መንግስቲ ፌደራል ኢትዮጵያ ንዕድመ ስልጣን ጊዜያዊ ምሕዳር ክልል ትግራይ ንሓደ ዓመት ድሕሪ ምንውሑ ህወሓት ብመንገዲ ዕላዊ ናይ ማሕበራዊ ገጻት ኢንተርኔት ሕሳባት ገይሩ እቲ ምንዋሕ ንውዕል ስምምዕ ፕሪቶርያ ዝጥሕስ እዩ ብምባል ከም ዝተቃወመ ይዝከር። እዚ ኣመልኪቱ ድማ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ብመንገዲ ቤት ጽሕፈቱ ገይሩ ሂብዎ ኣብ ዘሎ ግብረ መልሲ ምንዋሕ ዕድመ ስልጣን ጊዜያዊ ምሕዳር ክልል ትግራይን ጊዜያዊ ፕሬዝደንት ክልል ትግራይ ታደሰ ወረደን ድሕሪ ስምምዕ ፕሪቶርያ ምዝጽንሐ ሕጊ ዝሰማማዕ ስለ ዝኾነ ሕጋዊ ክብል ሓቢሩ። ህወሓት ንውሳነ መንግስቲ ፌደራል ዝቃወም መግለጺ ዘውፅእ ክኸውን እንከሎ ዕድመ ስልጣን ሌተና ጀነራል ታደሰ ወረደ ቅድሚ ስምምዕ ፕሪቶርያ ብዝሕንጸጹ ሕግታት ከም ዝተናውሐ ይጠቒሱ። ቤት ጽሕፈት ቀዳማይ ሚኒስትር ኢትዮጵያ ኣብይ ኣሕመድ ግን ዕድመ ፕሬዝደንት ምንዋሕ ዘፍለጠ መግለጺ ኣብ እዋን ኩናት ትግራይ ጸንሐን ድሕሪ ስምምዕ ፕሪቶርያ ዝተሰረዘን ሕጊ ዘመልክት እዩ ክብል ገሊጹ ኣሎ። እዚ ኣብ እዋን ኩናት ዝተመስረተን ብዶክተር ሙሉእ ነጋ ዝምራሕን ናይ መጀመርታ ጊዜያዊ ምሕዳር ክልል ትግራይ ናይቲ ዞባ ዘጣየሰ ሕጊ ድሕሪ ስምምዕ ፕሪቶርያ ተሰሪዙ እዩ። ድሕሪ ስምምዕ ፕሪቶርያ ነቲ ክልል ክመርሕ ዝጸንሐ ፕሬዝደንት ነበር ጌታቸው ረዳ እውን ድሒሩ ብዝተመሰረተ ሓድሽ ኣዋጅ ስልጣኑ ዕላዊ ኮይኑ ዝነበረ። ሕጂ ድማ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ምንዋሕ ዕድመ ጊዜያዊ ፕሬዝደንት ክልል ትግራይ ድሕሪ ስምምዕ ፕሪቶርያ ምዝጸንሐ ሕጊ ዝሰማማዕ ስለ ዝኾነ ሕጋዊ ክብል ገሊጽዎ ኣሎ። ጸሓፊት ፕረስ ቤት ጽሕፈት ቀዳማይ ሚኒስትር ኢትዮጵያ ኣብይ ኣሕመድ ብሌነ ስዩም ብማዕከን ዜና ቢቢሲ ሂባቶ ኣብ ዘላ ግብረ መልሲ እቲ ዝተሰረዘ ኣዋጅ ኣብቲ መግለጺ ብጌጋ ከም ዝተጠቕሰ ገሊጻ። እታ ጸሓፊት እዚ ብወገና ዝተፈጸመ ጌጋ ሕትመት እዩ ክእረም እዩ ከዓ ብምባልያ ሓቢራ ዘላ። ንሳ ኣብ ዝሃበቶ ግብረ መልሲ ብተወሳኺ ህወሓት ግን ዕድመ ስልጣን ጊዜያዊ ምሕዳር ክልል ትግራይ ምንውሑ ክልታዊ ፖለቲካዊ ዝርብ ኣሰማማዕታ ኣካላት ዘይተገብረሉን ካብ ኣፍልጦን ተሳትፎን ህወሓት ወጻኢ ዝተመሓላለፈን በይናዊ ውሳነ መንግስቲ ኢትዮጵያ ምዃኑ ንመላእ ህዝብና ኣደራደርቲ ስምምዕ ፕሪቶርያን ማሕበረሰብ ዓለምን ክነፍልጥ ንፈቱ ኢሉ። ዕድመ ስልጣን ጊዜያዊ ምሕዳር ክልል ትግራይ ንሓደ ዓመት ከም ዝተናውሐ ቤት ጽሕፈት ቀዳማይ ሚኒስትር ኢትዮጵያ ኣብይ ኣሕመድ ብሰሉስ ኣፍሊጡ። ዝሓለፈ ሒደት መዓልታት እቲ ንሓደ ዓመት ኣብ ስልጣን ጽንሐ ፕሬዝደንት ናይቲ ክልል ሌተና ጀነራል ታደሰ ወረደ ናብ ኣዲስ ኣበባ ብምኻድ መሰበ ስልጣን ፌደራላዊ መንግስቲ ክዘራረብ ምቕናይ ይፍለጥ። ብሰሉስ ምስ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ብምርኻብ ናይ ሓደ ዓመት ጸብጻብ ኣፈጻጽማ ስራሕ ከም ዘቕረበ መንግስታዊ ማዕከን ዜና ሓቢረን ነይረን እየን። እቲ ጀነራል ቅድሚ ሓደ ዓመት ንጌታቸው ረዳ ብምትካእ እዩ ስልጣን ዝሓዘ። ምኽሪ ቀዳማይ ሚኒስትር ኮይኑ ዝሰርሕ ዘሎን ኣብ ልዕሊ መራሕቲ ትግራይ ተሪ ነቐፌታ ክቕርብ ዝስምዐን ጌታቸው እውን ኣብቲ ኣብይ ምስ ሰበ ስልጣን ትግራይ ዝገበሮ ርክብ ተሳቲፎም ምንባር ይዝከር። ኢትዮጵያ ብዛዕባ ኣፍ ደገ ባሕሪ ብዝምልከት መግለጺታት ተውጻሎ ኣብ ዘላ ግዜ ብወገን ኤርትራውን ሓያል ግብረ መልሲ ይወሃብ ኣብ ዘለወሉ እዋን ሕጂ ድማ ብዕላዊ መንግስታዊ ማዕከና ገይራ ኢትዮጵያ ካብ ባሕሪ ርሒቓ ኣይትነብርን ብዝብል ኣርእስቲ ተዘርጊሑ ኣብ ዘሎ ሓድሽ ጸብጻብ እታ ሃገር ካብ ኣፍ ደገ ባሕሪ ርሒቓ ክትነብር ከም ዘይትኽእልን ዘለዋ ብዙሕ ህዝብን ቆጠባኣን ድማ ብዘይ ኣፍ ደገ ባሕሪ ንኽትቅጽል ዘፍቅደላ ከም ዘይኮነ እዩ ተገሊጹ ዘሎ። ኣብቲ ብመንግስታዊ ማዕከን ናይ ኢትዮጵያ ወፂ ዘሎ ጸብጻብ 130 ሚልዮን ህዝቢ ዝነብረላ ሃገር ኢትዮጵያ ኣብ ገማግም ቀይሕ ባሕሪ ንዘመናት ዝጸንሐ ኣብ ባሕሪ ዝነበራ ልኡላውነታ ድሕሪ ምስኣና ዝብል እቲ ሃገር ቅድሚ ሕጂ ባሕሪ ከም ዝነበራ ዘስምዕ ጽሑፍ ተቐሚጡ ዘሎ ኮይኑ ብሰንኪ ዝተፈጥረ ድማ እቲ ሃገር ኣብ ሓደ ዓብይ ጂኦፖለቲካዊ ቤት ማእሰርቲ ክትዕጾ ከም ዝተገደደትን ሕጂ ድማ ኣብ ዓለም እታ ዝዓበየት ባሕሪ ዘይብላ ሃገር ክትከውን ተገዲዳ ምህላዋዩ እቲ ማዕከን ጽሒፉ ዘሎ። እቲ መንግስታዊ ማዕከን ቀጺሉ ንኢትዮጵያውያን እዚ ብመሬት ተኸቢብካ ዝተፈጥረ ኩነታት ታሪኻዊ ቅም ወይ ሃገራዊ ኩርዓት ጥራይ ዘይኮነ መዓልታዊ ህይወትን ድሕነት ሃገርን ዕጫ መጻኢ ወለዶታትን ዝውስን መሰረታዊ ኩነታት ህላወይ ብምባል እውን ገሊጹ ኣሎ። እቲ ማዕከን ቀጺሉ ኢትዮጵያ ብሰንኪ ኣፍ ደገ ባሕሪ ዘይብላ ከቢድ ቆጠባዊ ቅልውላውን ብቢልዮናት ዝቝጸር ክሳራ ክገጥማን ከም ዘገደደን ብምግላጽ ኣብ ልዕሊ ቆጠባ እቲ ሃገር ብሰንኪ ስእነት ወደብ ዘጋጠም ዘሎ ጸቕጢ ብዘይ ዕረፍቲ ኣብ ልዕሊ እቲ ሃገር እናኸበደ ይመጽእ ከም ዘሎ እውን ሓቢሩ። እቲ መንግስታዊ ማዕከን ቀጺሉ እቲ ሃገር ብሰንኪ ናታ ወደብ ዘይብላ ዓመታዊ ካብ 19 ክሳብ 31 ቢልዮን ዶላር ውሽጣዊ ፍርያት ንወጻኢ ካብ ምስዳድ ተኸስራላ ድሕሪ ምባል እዚ ድማ ካብ ጠቕላላ ዕብየት እቲ ሃገር ካብ 13 ክሳብ 23 ሚእታዊት ክሳራ ዝውክል ምዃኑ እውን ሓቢሩ።
ወጻኢታት ክራይ ወደብ ዝምልከት ድማ ልዕሊ 95 ሚእታዊት ናይ ወጻኢ ንግዲ ኢትዮጵያ ብጅቡቲ ኣቢሉ ዝካየድ ኮይኑ ዓመታዊ ኣስታት 1.5 ክሳብ 2 ቢልዮን ዶላር ኣብ ክራይ ወደብ ከም ዝወፅእ ምስ ወደብ ዝተኣሳሰር ጠቕላላ ወጻኢታት ናይቲ ሃገር ድማ ክሳብ 15 ሚእታዊት ነጥቢ 2 ካብ ጠቕላላ ወጻኢታት ናይቲ ሃገር ከም ሽፍን እውን ሓቢሩሎ ኣብ ልዕሊ ዜጋታት ዘሎ ጾር ብዝምልከት ድማ ነፍሲ ወከፍ ኢትዮጵያዊ ብሰንኪ ስእነት ወደብ ዓመታዊ ብማእከላይ ገምጋም ካብ 145 ክሳብ 235 ዶላር እቶት ይስእን ኣሎ ብምባል እውን ሓቢሩሎ እዚ በዚ ማዕከን ቀሪቡ ዘሎ ንጉዳይ ባሕሪ ብዝምልከት ሰፊሕ ጸብጻብ መቐጸልታ ናይቲ ኢትዮጵያ ብተደጋጋሚ ተኽታኺ ብዝኾነ መልክዕ ብዛዕባ ኣፍ ደገ ባሕሪ ኣብ ቀይሕ ባሕሪ ብዝምልከት እትህቦ ዘላ መግለጺታት ኮይኑ ኣብ ዝሓለፈ ቀረባ መዓልታት ድማ ኤርትራ ነዚ ናይ ኢትዮጵያ መግለጺታትን ብዛዕባ ኣፍ ደገ ባሕሪ ዝግበር ዘሎ ምትኹታኽን ነቲ ዞባ ሓደገኛን ናብ ዘይተደልየ ዘይምርግጋእ ከምርሕን ዝኽእል እዩ ብምባል መጠንቀቕታ ሰዲዳ ነይራ በጀካ ዝውን ኤርትራ ንኢትዮጵያ በሰላማዊ መንገዲ በመልክዕ ንግዲ ወደብ ምጥቃም ዝኸላ ኣካል ከም ዘየለ ክትገልጽ እንከላ ኣብዚ እዋን እውን ወደብ ጅቡቲ ከፊላ ትጥቀመሉ ከም ዘላን እቲ ጸገም ዘምጽእ ዘሎ ግን ዋንነት ከም ዝኾነን እዚ ከዓ ንልኡላውነት ሃገራት ዝጥሕስ እዩ ብምባል ኢትዮጵያ ካብዚ ክትቁጠብያ ጻውዒት ኣቕሪባ ዝነበረት እጅኻ ኢትዮጵያ በመንገዲ ዕላዊ መንግስታዊ ማዕከና ጌራ ብዝሕ ህዝቢ ኢትዮጵያ ክሳብ 250 ሚልዮን ክበጽሕ ምዃኑ ግምታት ከም ዘሎ ብምግላጽ ብሓንቲ ናይ ክራይ ወደብ ጥራይ ከዓ ነዚ ገዚፍ ህዝቢ ብምጋብን መምሕዳርን ከም ዘይከኣል ዓለም ለኻዊ ትካላት ይሕብሩ ኣለዉ ብምባል እውን ኢትዮጵያ ካብ ባሕሪ ርሒቓ ኣይትነብርን እያ ሃገርና ካብ ጽግዕተኛት ንምድሓን ናይ ዘመንና ዝዓበየ ሃገራዊ ጻውዒት ይክብል እዩ ነቲ ብኢትዮጵያ ዝወፅእ ዘሎ ተኽታኺ መግለጺታት ቀጺሉሉ ዘሎ ኣብ ዝሓለፈ ወርሒ 2 ማዕከን ዜና ሮይተርስ ኢትዮጵያ ንሓይልታት ቁልጡፍ ደገፍ ናይ ሱዳን ዝኸውን ወተሃደራዊ ማዕስከር ኣብ መሬታ ኣኒጻላ ነቶም ሓይልታት ድማ ሎጂስቲካዊ ቀረባት ምቕራብ ትነጥፋላ ዝብል ጸብጻብ ዘርጊሑ ዝነበረ ኮይኑ ሕጂ ድማ ሚድል ኢስት ኣይ ዝበሃል ማዕከን ዘርጊሕዎ ኣብ ዘሎ ሓድሽ ጸብጻብ ናይ ሳተላይት ስእልታት ከም ዘርእዮ ኢትዮጵያ ንሓይልታት ቁልጡፍ ደገፍ ምድጋፍ እጺላቶ ከም ዘላን ኣብ ቤንሻንጉል ጉሙዝ ድማ ወተሃደራዊ ማዕስከር ናይ ሓይልታት ቁልጡፍ ደገፍ ሰፊሑ ምህላውን ገሊጻ እታ ማዕከን ናይ ሓደ ኣሜሪካዊ ትካል ናይ ሳተላይታት ስእልታት ድሕሪ ምርማር ናብዚ መደምደምታት ዝበጽሐት ኮይና ኣብቲ ዘርጊሓቶ ዘላ ጸብጻብ ድማ ኣብ ቤንሻንጉል ጉሙዝ ኣብ ምዕራባዊ ከባቢ ከተማ ኣሶሳ ሓይልታት ቁልጡፍ ደገፍ ካብ ናይ ሰራዊት ኢትዮጵያ ወተሃደራዊ ማዕስከር ኣብ ዘይርሕቕ ከባቢ ናቱ ወተሃደራዊ ማዕስከር ከም ዘለዎን ካብ ዝሓለፈ ወርሒ 12 ድማ ክሳብ ዝሓለፈ ወርሒ 3 ካብኡ ተበጊሱ ዶብ ሰገር መጥቃዕታት ኣብ ልዕሊ ሰራዊት ሱዳን ከም ዝፈጸመ ገሊጻላ ብተወሳኺ ድማ ናብዚ ወተሃደራዊ ማዕስከር ሓይልታት ቁልጡፍ ደገፍ ካብ ወጻኢ ዘምጽኦ ኣጽዋራት ናብ ሱዳን ዘእትወሉ መስመር ገይርዎ ከም ዘሎን ሰራዊት ሱዳን ከዓ ኣብ ዞባ ሰማያዊ ኒል ብድሕሪት መጽኢ የጥቅዕን ምህላውን እውን ሓቢራ እያ ትርከብ ከም ዝከር ኢትዮጵያ ነቲ ናይ ሮይተርስ ጸብጻብ ነጺጋቶ ዝነበረት ኮይና ነዚ ሕጂ ወፂ ዘሎ ጸብጻብ ግን ግብረ መልሲ ኣይሃበትሉን ኣላ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም